ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 31 ጥሪ 2023 ናብ ዝተዳለወ ዜናታት፣ ኤርትራ ኣብ ኣህጉራዊ ምርኢት መጻሕፍቲ ካይሮ ትሳተፍ ምህላዋ፣ ኣሜሪካ ኣብ ኣፍሪቃ እንታይ ትደሊ ከም ዘላ ብዝምልከት ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ሊንዳ ቶማስ ግሪንፊልድ ሂባቶ ዘላ መግለጺ፣ ኤርትራዊ ተቐዳዳማይ ቤልጅማዊት ክለብ ኢንተር ማርቸ ቢንያም ግርማይ ቅድሚ ናብታ ክለብ ምጽንባሩ ብኻልኦት ጋንታታት ቀሪብሉ ዝነበረ ሕቶ ብዝምልከት ሓደ ካብ ኣካየድቲ ክለቡ ገይርዎ ኣብ ዘሎ ቃለ መሕተት ዝሃቦ መልሲ፣ ፕሬዚደንት ካሜሮን ስልጣን ናብ ወዱ የሕሊፉ ከይህብ ተቓውሞታት ይገጥሞ ምህላውን፣ ቀዳማይ ሚኒስተር ብሪጣንያ ነበር ቦሪስ ጆንሰን ፑቲን ኣፈራሪሕኒ ነይሩ ኢሉ ዝሃቦ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ኣብቲ ብ25 ጥሪ ኣብ ግብጺ ዝተኸፍተ መበል 54 ኣህጉራዊ ምርኢት መጻሕፍቲ ትሳተፍ ከም ዘላ ተገሊጹ። ኣብቲ ብቀዳማይ ሚኒስተር ግብጺ ሙስጠፋ መድቡልን ሚኒስተር ባህሊ ነሺን ኣልኪላንን ዝተኸፍተ መደብ፣ ኤርትራ ብመንገዲ ኤምባሲኣን ማሕበረ ኮማን እያ ትሳተፍ ዘላ። ኣብቲ ኣህጉራዊ ምርኢት ንታሪኽን ጂኦግራፋዊ ኣቀማምጣን ኤርትራ፣ ባህላውን ባህርያትን ጸጋታትን ብዙሕነታውን ከምኡውን ቱሪዝማዊ ሰሓብነታት ዝገልጽ መጻሕፍቲ ድማ ቀሪቡ ኣሎ። ኣምባሳደር ኤርትራ ኣብ ግብጺ ፋሲል ገብረስላሴ ኣብቲ ናይ መኽፈቲ ስነ ስርዓት ተረኺቡ ንላዕለዎት ኣጋይሽ ናይቲ ምርኢት መብርሂ ሂቡ። መበል 54 ኣህጉራዊ ምርኢት መጻሕፍቲ ካይሮ ክሳብ 6 ለካቲት ክቕጽል ምዃኑ ተፈሊጡ ኣሎ። ንዑደት ሚኒስትራት ጉዳያት ወጻኢ ቻይናን ናብ ሓያሎ ሃገራት ኣፍሪቃ ስዒቡ ላዕለዎት ሰለስተ ሰበ ስልጣን ሕቡራት መንግስታት ኣሜሪካ ናብ ኣህጉር ኣፍሪቃ ዑደት የካይዱ ኣለዉ። ኣሰር ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብምስዓብ ዑደታ ብደቡብ ኣፍሪቃ ዘፈለመት ጸሓፊት ክፍሊ ግምጃ ኣሜሪካ ጃነት የለን ናብ ሴኔጋልን ዛምቢያን እያ ቀጺላ። ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ኣብዚ ናይ ዝሓለፈ ሰሙን ዑደቱ ካብ ደቡብ ኣፍሪቃ፣ ኣንጎላን እስዋቲንን ዑደቱ ናብ ኤርትራ ክቕጽል እንከሎ፣ ቅድሚ ሽዱሽተ ኣዋርሕ ድማ ኢትዮጵያ ናብ እትርከበን ሃገራት ምብራቕ ኣፍሪቃ ምብጽሑ ኣይርሳዕን። ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ ትመርሖ ልኡኽ ምምሕዳር ባይደን ብወገኑ፣ ካብ ዝሓለፈ ሰሙን ኣትሒዙ ናብ ጋና፣ ሞዛምቢክ፣ ሶማልን ኬንያን ናይ 10 መዓልታት ዑደት ኣካይዱ ኣሎ። ሚኒስተር ላቭሮቭ ዝመጽእ ወርሒ ኣብ ሰሜን ኣፍሪቃ ናብ ዝርከባ ሃገራት ዓረብ ክበጽሕ ምዃኑ ኣብ ዝሕበረሉ ዘሎ እዋን፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ናይ ሃገራት ዓረብ ዑደቱ ብ29 ጥሪ ብግብጺ ጀሚርዎ ኣሎ። ፕሬዚደንት ባይደንን ምክትሉ ካማላ ሃሪስን ኣብዚ ዓመት እዚ ናብ ሃገራት ኣፍሪቃ ዑደት ከካይዱ መደብ ከም ዘሎ ይግለጽ። ምምሕዳር ጆ ባይደን ካብ 13 ክሳብ 15 ታሕሳስ 2022 ኣብ ዋሽንግቶን ዲሲ ክካየድ ኣብ ዝወደበ ዋዕላ ኣሜሪካን ሃገራት ኣፍሪቃን ልዕሊ 40 መራሕቲ ከም ዝተረኽቡ ኣይርሳዕን። ኣብቲ ኣኼባ ግና ኤርትራ ኣይተዓደመትን ነይራ። ፕሬዚደንት ሩስያ ቭላድሚር ፑቲን ብወገኑ ኣብቲ ኣብ ሓምለ 2023 ከካይዶ ወጢንዎ ዘሎ ዋዕላ ሩስያን ሃገራት ኣፍሪቃን ተመሳሳሊ ብዝሒ ዘለዎም መራሕቲ ክሳተፉ ዕድመ ኣቕሪቡ ዘሎ ኮይኑ፣ ኤርትራ ከኣ ተዓዲማ ኣላ። ላዕለዎት ሰበ ስልጣን ሩስያን ኣሜሪካን ናብ ሃገራት ኣፍሪቃ ዘካይድዎ ዘለዉ ጽዑቕ ዑደታት ኣብዛ ኣህጉር ኣብ ሓድሽ ናይ ፖለቲካን ዲፕሎማስን ምሽማው ተጸሚደን ከም ዘለዋ ዘርኢ ምዃኑ ተንተንቲ የረድኡ። ካልእ ምስ ዑደት ናይዞም ላዕለዎት ሰበ ስልጣን ሕቡራት መንግስታት ኣሜሪካ ናብ ኣፍሪቃ ብዝተሓሓዝ ድማ፣ ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ፣ ሃገረ ኣሜሪካ ምስ ሃገራት ኣፍሪቃ ጽቡቕ ርክብ ንምፍጣር እምበር ንኣፍሪቃ ንምብዳል ድሌት ከም ዘይብላ ገሊጻ። ኣብ ሕቡራት ሃገራት ኣምባሳደር ኣሜሪካ ዝኾነት ሊንዳ ቶማስ ግሪንፊልድ ንማዕከን ዜና ቢቢሲ ኣብ ዝሃበቶ መግለጺ፣ ኣሜሪካ ኣብ ኣፍሪቃ ወፍሪ ትገብር ዘላ ብዙሕ ዕድላት ስለ ዘሎ እያ። ሃገራት ኣፍሪቃ ምስ መን ምሕዝነት ክህልወን ኣለዎ የብለንን ክንነግረን ግና ንሕና ስልጣን የብልናን ክትብል እታ ዲፕሎማሰኛ ገሊጻ። ኣብዚ ቀረባ እዋን ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ኣብ ገለ ሃገራት ኣፍሪቃ ድሕሪ ዝገበሮ ዑደት፣ ኣሜሪካ ኣብታ ኣህጉር ፍሉይ ተገዳስነት እያ እተርኢ ዘላ። ኣምባሳደር ሊንዳ ግሪንፊልድ ኣብቲ ዘረባኣ፣ ናብዛ ኣህጉር ክንመጽእ ካብ እንጅምር ዘመናት ሓሊፉ ኣሎ። ኣብዛ ኣህጉር ብዙሕ ዕድላት ከም ዘሎ ኮይኑ ይስምዓና። እንተኾነ ድሌት ኣሜሪካ ብሓባር ምስራሕ እምበር ንኣፍሪቃ ምዕናው ኣይኮነን ክትብል ተዛሪባ። ብጀካዚ ኣምባሳደር ግሪንፊልድ፣ ወተሃደራውያን ዕሱባት ሩስያ ዝኾኑ ቫግነር ዝበሃሉ ሓይልታት ናብ ኣፍሪቃ ምእታዎም ሓደገኛ ምዃኑ ከተመልክት እንከላ፣ ቫግነር ኣብ ማሊ ንደቂ ኣንስትዮ ምዕማጽ ሓዊሱ ብዙሕ ግህሰት ሰብኣዊ መሰላት ከም ዝፈጸመ ይኽሰስ፣ ኣብ ማእከላይ ኣፍሪቃ እውን ከምኡ ክገብር እዩ ክትብል ነቲ ሩስያዊ ጉጅለ ኮኒና። ኣብዚ እዋን ምስ ቤልጂማዊት ክለብ ኢንተር ማርቸ ሰርክስ ዋንት ተጸንቢሩ ውድድራቱ ዘካይድ ዘሎ ኤርትራዊ ተቐዳዳማይ ቢንያም ግርማይ፣ ቅድሚ ናብታ ጋንታ ምጽንባሩ፣ ብኣብ ሕቡራት ኢማራት ዓረብ ዝርከባ ናይ ቅድም ብሽክለታ ጋንታታት ካብቲ ሕጂ ዝወስዶ ዘሎ ደሞዝ ብክልተ ወይ ሰለስተ ዕጽፊ ዝበዝሕ ደሞዝ ቀሪበን ምስአን ክጽንበር ሕቶታት ኣቕሪበናሉ፣ ነቲ ሕቶ ነጺጉ ናብዛ ቤልጂማዊት ጋንታ ከም ዝተጸንበረ ኣካየዲ ብቕዓት ናይታ ክለብ ዝኾነ ኣይከ ፊስቤክ ተዛሪቡ። እዚ ኣካየዲ ገይርዎ ኣብ ዘሎ ቃለ መሕትት፣ ቢንያም ግርማይ ጌና ኣብ ናይ ጁኒየር ውድድራት እንዳተሳተፈ እንከሎ፣ የዒንቲ ብዙሓት ጋንታታት ስሒቡ ከም ዝነበረ፣ ድሕሪኡ ድማ ምስ ፈረንሳዊት ፕሮ ቲም ኒፕኮ ዶልኮ ዋን ፕሮቪንስ እንዳተጻወተ እንከሎ ኣብ ዝነበረ መስርሕ ምስግጋር ፊስቤክ ንቤንያም ግርማይ ካብቶም ኣብ ቅድሚት ጠሚትዎም ዝነበሩ ተቐዳደምቲ ከም ዝነበሩ እዩ ተዛሪቡ። ኣብቲ እዋን እቲ ኸኣ ቤንያም ግርማይ ብናይ ሕቡራት ኢማራት ዓረብ ጋንታታት ካብቲ ሕጂ ዝወስዶ ዘሎ ደሞዝ ብክልተ ወይ ሰለስተ ዕጽፊ ዝዓቢ ደሞዝ እንዳተዋህበ ክጽንበረን ሕቶታት ቀሪቡሉ እኳ እንተነበረ፣ ንዕኡ ጸማም እዝኒ ብምሃብ ናብዛ ቤልጅማዊት ክለብ ከም ዝተጸንበረ እዩ ተዛሪቡ ዘሎ። ከም ዝፍለጥ ቢንያም ግርማይ ኣብ ዓመተ 2022 ኣብ ውድድር ኸንቲ ቬቬልኸም ክዕወት እንከሎ፣ ኣብ ጂሮ ዲ ኢታልያ ድማ ተዓዋቲ ናይ መድረኽ ብምዃን ኣብታ ክለብ ካብቶም ደሚቖም ዝወጹ ተቐዳደምቲ እዩ ነይሩ። ወዲ 89 ዓመት ኮይኑ ዘሎ ንካሜሮን ን41 ዓመታት ዝመርሓ ፕሬዚደንት ፖል ቢያ ብምትካእ ወዱ ናብ ስልጣን ከይመጽእ ተቃወምቲ ወገናት እታ ሃገር ኣጠንቂቖም። ወዱ ነቲ ፕሬዚደንት ዝኾነ ወዲ 51 ዓመት ፍራንክ ቢያ ነቲ ንካሜሮን ን41 ዓመታት ዝመርሓ ኣቦኡ ብምትካእ መራሒ ክኸውን እዩ ዝብል ጽንጽንታ ኣብ ዝስምዓሉ ዘሎ እዋን እዩ ተቃወምቲ መጠንቀቕታ ዘቕርቡ ዘለዉ። ወዲ 89 ዓመት ኮይኑ ዘሎ ፖል ቢያ ካብ 1982 ኣትሒዙ ንካሜሮን ክመርሕ እኳ እንተጸንሐ፣ ኣብዚ እዋን እዚ ምስ እርጋን ዝተሓሓዝ ናይ ጥዕና ጸገማት ብተደጋጋሚ የጋጥሞ ስለ ዘሎ፣ ስልጣኑ ናብ ወዱ ከሰጋግር ከም ዝኽእል መርበባት ዜና እታ ሃገር ይጠቕሳ። ቀዳማይ ሚኒስተር ብሪጣንያ ነበር ፕሬዚደንት ሩስያ ቭላድሚር ፑቲን ኣብ ልዕሊኡ ናይ ሚሳይል መጥቃዕቲ ከም ዘካይድ ብምፍርራሕ ተዛሪብኒ ክብል ገሊጹ። ቦሪስ ጆንሰን ኲናት ዩክሬን ቅድሚ ምውልዑ ምስ ሩስያዊ ፕሬዚደንት ብዛዕባ ዘካየዶም ዝነበረ ዝርርባት ንሰነዳዊ ጸብጻብ ቢቢሲ ኣብ ዝሃቦ ሓበሬታ፣ እቲ ፍጻሜ ኣብ ሓደ ዘካየድዎ ዘይንቡር ዝበሎ ናይ ቴሌፎን ዝርርብ ዘጋጠመ ምንባሩ ገሊጹ። ብሚሳይል ንምህራሙ ደቓይቕ ጥራይ ዝወስድ ክብል ፑቲን ከም ዝተዛረቦ ጆንሰን ይጠቅስ። ኣብቲ እዋን ኣብ ስልጣን ዝነበረ ቦሪስ ጆንሰን ሩስያ ንዩክሬን እንተወሪራታ እቲ ኩነታት ጥፍኣት ከም ዘኸትል፣ ከምኡ እውን ምዕራባውያን ሃገራት ኣብ ልዕሊኡ ከቢድ እገዳታት ክገብራ ምዃነን ንፑቲን ኣጠንቂቕዎ ነይሩ እዩ። ጆንሰን ዩክሬን ኣብ ቀረባ እዋን ኣባል ኔቶ ከም ዘይትኸውን ንፑቲን ቃል ብምእታው ንወተሃደራዊ ስጉምቲ ሩስያ ንምግታእ ጻዕርታት ኣካይዱ ነይሩ እዩ። ሓደ እዋን ከኣ ቦሪስ ክጎድኣካ ኣይደልን እየ፣ ግን ብሚሳይል ሓደ ደቂቕ ጥራይ ዝወስድ ብምባል ስሒቑ። ግን ከም ዝመስለኒ ህዱእ ቃና ምጥቃሙ ካብ ነገራት ዝተነጸለ መንፈስ ዝነበሮ ምዃኑ ምስቲ ኣነ ናብ ዘተ ንምእታው ዝገብሮ ዝነበርኩ ይጻወት እዩ ነይሩ። ኣብቲ ኣዝዩ ዘይንቡር ዝርርብ ቴሌፎን ፑቲን ኣዝዩ ልሉይ እዩ ነይሩ ክብል ጆንሰን ይገልጽ። ቤት ጽሕፈት ቀዳማይ ሚኒስተር ብሪጣንያ ኣብ ዘውጽኦ መግለጺታት ብዛዕባ እቲ ናይ ቴሌፎን ዝርርብ ኣይጠቐሰን። ዝርዝር ናይ ዝኾነ ወግዓዊ ናይ ቴሌፎን ዝርርብ ብሰብ መዚ እቲ ቤት ጽሕፈት ከም ዝስነድ ይፍለጥ። እቲ ቦሪስ ዝብሎ ዘሎ ምፍርራሕ ናይ ብሓቂ ምዃኑ ንምርግጋጽ ድማ ዝርዝር ናይቲ ወግዓዊ ናይ ቴሌፎን ዝርርብ ንቓልዕ ስለ ዘይወጽእ ከቢድ ምዃኑ እዩ ዝግለጽ። ኣፈኛ ፕሬዚደንት ፑቲን ንርእይቶ ቦሪስ ጆንሰን ኣብ ዝሃቦ ግብረ መልሲ፣ ወይ ብፍላጥ ዝተማህዘ ሓሶት እዩ፣ ከምኡ እንተኾይኑ ከኣ ስለምንታይ ከም ዝሓሰወ ሕተትዎ፣ ወይ እውን ብፍላጥ ዘይተገብረ ሓሶት እዩ። ፕሬዚደንት ፑቲን ዝብሎ ዝነበረ ኣይተረድኦን ማለት እዩ። ሚሳይላት ናይ ምጥቃም ምፍርራሕ ኣይነበረን። ቭላድሚር ፑቲን ዩክሬን ናብ ኔቶ እንተተጸንቢራ ኣብ ዶባት ሩስያ ሚሳይላት ኔቶን ኣሜሪካን እንተተተኺሉ ኣብ ውሽጢ ደቓይቕ ሚሳይላት ናብ ሞስኮ ክበጽሕ ይኽእል እዩ ማለት ምዃኑ እዩ እቲ ኣፈኛ ዝሕብር። ኣብ ልዕሊ ዩክሬን ወተሃደራዊ ወራር ድሕሪ ምእዋጁ ዝኾነት ሃገር ኢዳ ከተእቱ እንተፈቲና ፑቲን ክሳብ ኒውክለራዊ ኣጽዋር ክጥቀም ከም ዝኽእል ብምእማት ኣጠንቂቑ ምንባሩ ይዝከር። ቦሪስ ጆንሰን ምስ ፑቲን ድሕሪ ምዝራቡ ድሕሪ 9 መዓልታት ጸሓፊ ምክልኻል ብሪጣንያ ቤን ዋላስ ናብ ሞስኮ ብምኻድ ምስ ሩስያዊ መዘንኡ ሰርጌይ ሾይጉ ተዛሪቡ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።